ጎነፅ ኣብ ቤተሰብ ስድራ ቤት ዝብል ብጀመርናዮ ቀዳማይ ክፋል ነይሩ ካልኣይ ክፋል ድማ ካብ ስድራ ካብ ቤተሰባት ጀሚሩ እቲ ጎነፅ ስኒት ዘይምህላው ኣብ ሰብኣይን ሰበይትን ከመይ ኢሉ ናብ ደቂ ይሓልፍ ኣብ ካብ ገዛ ሓሊፉ ናብ ኮሚኒቲ ሓልፍ ንዝብል እታ ካልእቲ ክፋል ምስ ዘደንግል ሓውና ኣብ ሎም ዓንቲ ምሳይ ኣለው ኣብ ኦፍኮርስ ላይፍ ኣሎ ምሳይ ኣብ ዙም ማለት እዩ ብዛዕባ ክንዛረብ ኢና ዘደግል ከመይ ኣርፊድካ ሎም ዓንቲ صباح كلا رحس حدش عمد يحبيرو 24 تقلقلنا الله درجة وحدا ساعتاتي بعد أستراليا كأوريدي جميرو ميهم بتعمي مسكنا كان زي أدمي أخبير كان من ساخا قال لي لا يكون نمزلنا يودا عمتات هيوت بعد استعقل له دعمتات كمان تسخله جن جزية غير كان زي من هذا خليه تخفل نزي حبرتسبنا ناتكا تمكرون تمرتن كتبه في زلما تصبح الدريو كتشن إسران سلسن بخمين فانوا لنا أبي حبرتسبنا تارينا كافت حادثات دراعنا كتشن إسران سلسنون تجمعات جونسات من السياتنا أبي تسب انجلد بزح دراعنا يرويو حجي بزي أزم الكاتكما زقات عمزي انت خنا مهر لنا كتشن إسران 4 كنت عين تلوط نقبر تخالي تغفال of course أبزح حلف أوان تطور دبلنا متانيرا بزعبا arrange marriage قرر لورو إلنا تكيفنا يعني رمالتيو of course قتيلنا كنتو سينا على جزية جن حنفتا last time أبزح حلف أوان تطور دبلنا بزعبا arrange marriage كلهم كلنا 77 عد خيدوه عد خيراتهم صو أبزم سدلي من الليل تكيفنا يمون كان أبغى خوستك ما بخير مدرخ ما بزحتك زي بسدرا بيتات زت زقابا وزي زسالت مرعتات موصوبتات مالتيو تي ارينجر ماريج كله بانجليزيوم ارينجر ماريج انا خاص قلت سدرا بيتات تفانين تفاليتن فقرها اللي هو مسيا بموصوبة وقصوص خدلو درجاتاتيو سدرا ولدي أحوات حتى زتابعوا ركبات مالتي تي أرينجر ماريج زمان زلو تي في الليلة تمونغو خلتيو كورستي بعلقة تبلو زيادة نسألنا تهبكا مالتيو تي بسدرابت دفافيو زقبر موصوتات ومصمدوتات نسو أب أمونغوتم كلتا طرح زي كونس أمونغوت سدرا بيتات نا كلتي شنخون ماس رخكب الله مالتي ويز جمرة ويد مالتي جميرو زصنح زدل زعب مالتي سلازتي بسدرا زتوابع موسواتات كابت خالق زتفلي اللوديو نسو داي حيش تحدي زبهال حطوطات يلا عليهم بخلتي شنخ تقمتات اللو تي بعلقات وقصو حدا وان ما ستغند مخنيتو تفاتينا تفاقرنا تفاليتنا كن بحدا حبيرنا نبرنا خلينا حبيرنا كن فري كن ولاد كن قبرنا خلينا نابز بالدرجات بصح مالتي تبي سدرا بيتات توقيسو زد قبر كاني ناي سدرا بقف سلو سلا أخو خون خلي قال بحالتات فلاي كم زن هنا زعمسلو حبرت سبعة كم بعلنا هندي ما بزحدا نزن حبراوي سالسة عالم كوتا تقول كامش حبراوي من بابرو زلو حبرت سبعة كله دارجة كل جزء ناي بيتسب ناي extended family ناي ولدنا بحقوقات عبايات تصعنتات وي دليتات بحقتات اللي هو زقبري الجسوس لزلو من البات سوق صنع يخل قون زبل قمتات ونال قال لي خان والنسو كي تفعلت كايو من البات قطوا شنخ تربح تقل تقون معناته صح دركات وصناي ولدي ناي بيتسب دقاف سلازلو تي ورات ون زيادة سلز كافلو زس كافلو مالتي سلازور كتلو ناتي توراي كجبر
ስለዚ ፋይናንሻሊ ፅቡቅ ክስታት እዩ ኣብቲ ፍቅሪ ግን ሃንደበት እዩ ኣይትፈልጦም ኒኻ ከይተፋለጥካ ተኣትዎ ነገር ስለዝኾነ ምናልባት ጎንፅታት ክቕፅል ይኽእል ይኸውን ዝብል ግምታት ኣሎ ሚእቲ ካብ ሚእቲ ተፀንዐ ስተያት የለን هو እዚ ግን ሕጂ ኣብዚ ንዛረቦ ፀናሕና ግደ ኣለዎ ዶ ኣብቲ ጎንፅታት ዝርአ ኣብ ቤተሰባት ስጋብ ክንደይ ብፐርሰንቴጅ ክትሪኦ ትኽእል ኢኖ ብኣረንጅ ሜሪጅ ወይ ድማ ተፃሚዶም ብስድራ ቤት ኣብ ገለ ብዚ ሕብረተሰብና ኣብ ካናዳ ኣብ ኤውሮጳ ድዩ ኣብ ኖርዝ ኣሜሪካ ብሓፈሽኡ ስጋብ ክንደይ ኢምፓክት ገብር ኢልካ ትሓስብ ወል ኣብቲ ጎነፅ እቲ ቀንዲ ምክንያታት ናይቲ ጎነፅ እቲ ዘይምፍላጥ ዘይምትእምማን ሓቢርካ ናይ ሓባር ስድራ ዘለካ ኣበርክቶታት ኣብኡ ስለ ዝፈላለየ እዩ ክኸውን ዝኽእል እቲ ኣሬንጅድ ማርየድ ማለት ስድራ ቤታዊ ደገፍ ሃልይዎ ወይ ብስድራ ዝተለዓለ መውስቦ ሓደ ሓደ እዋን ንሱ ዝደሊ ኣለኹ ክኸውን ይኽእል እዩ ኣብ ገለገለ ስታቲስቲክስ ዝረኣኽዎ ኢንፋክት እቲ ብስድራ ቤታት ዝተለዓለ ዝሓሸ ምዃኑ እዮም ዝዛረቡ እቲ ቀንዲ ምክንያቱ እንታይ እዩ እንተሎቶም ስድራ ቤታት እውን ትርክክብ ስለ ዘሎ ተፅዕኖ ይገብሩ እዮም ናብቲኦም ደቆም ማለት እዩ ተፅዕኖ ገይሮም ሕደጊ ተባሂሉ ተፅዕኖታት ኣለዎ ንመውስቦ ንጎነፅ ግን ኣብ መንጎቶም ክልተ እዩ ዝውሰን እቶም ክልተ እንተደኣኒ ሓዳሮም ተራዳዲኦም ይህን ተኸኣኢሎም ተኣማሚኖም ብቕንዕና ካህንፅዎ ከደልድልዎ እንድሕር ዘይፈቲኖም እቲ ጎንፂ ስድራ ቤት ሃልይዎ ይሃልይዎ ክስታይ ክኸውን ኣይክእልን እዩ ገለ ስታቲስቲክስ ዝረኣኽዎ ግን እቲ ንኩሉ ዘጠቃለለ ክኸውን ኣይክእልን እዩ ምክንያቱም እቲ ዝበልናዮ እቲ ተዓወቱ ካለዉ ብዙሓት ስኒት ሂቦም ኣብ ውላድን ኣብ ካልእ ዝበፅሑን ኣለዉ ግን ኣብዚ ኣባ ብቐፃልነት ክሓተካ ዘለኹ ገለ እዋ እንታይ ኣሎ እቲ ስፔሪዮሪቲ ወይ ድማ ኣንነት ሰብኣይ ከምፃ ከሎ ካብ ዓዲ ገንዘብ ዘለዎ ሒዙ ወይ ሳተ ደቂሳ ንእሽተይ ትሒታት ሓደ እቲ ባህሊ ከምኡ ንሱ እቲ ባህልታት ናይ ዓድና ገለለካ ምሽ ናይ ኣለካ ምሽ ኣነ ምፅአኪ እየ ወይ ድማ ገንዘብ ስለ ዘለዎ ከምዚ ኣንነት ሕዞ እዚታት ከረአ ዶ ሕብረተሰብና ተረዲእካ ኣለዋ ክተይምሽ ተረዲኦ ኣለኹ ኣለኹምታት ሕጂ መፅና ብዚ ሓደ ናይ ዕድመ ፍልልይ እቲ ሽግር ናይ ዕድመ ፍልልይ እቲ ዘይምፍላጥ እዩ እቲ ሽግር እቲ ኣሬንጅድ ስለ ዝኾነ ጥራሕ ኣይኮነን እቲ ሽግር ዕድመ ፍጋብ ካልኣይ ትብሎ ዘለካ ሕጂ ኣነ ምፅአክ እንደ ገንዘብ ገይረልክ እንደ ከምዚ ከፊለልክ እንደ ስድራኸይ ዝበሃል ነገር ገሊኦም ስወረ ኣምሂረክ እንደ ብዚ ምስ መፅኹ እውን ኣምሂረክ እንደ ገለ ዝብሉ እውን ብሰምዕ እንድሕር ኣብ ትምህርቲ ከይደን ክነፈዓሪኦም መና ገለ ካብቲ ዝነበሮ ደረጃ ትምህርቲ ብቕዕ ዝበለ ትምህርቲ ምስ ገበራ ስራሕን ዝሓሸ ክኸውን ምስ ረኣይዎን ኣብኡ ገፆም ዝኸዱ ኣሎ ኣምሂረክ እንደ ገይረልክ እንደ ዝብል ሕጂ እቲ ቀንዲ ግን ኣብቲ ከርሲ ነገር ናይ ፍቅሪ ንገዛ ርእሱ ሓቢርካ ናይ ምንባር ናይ ምስራሕ ይህን ምሂን ዘይምበሃሃል እዩ እቲ ቀንዲ ዘይምዝርራብ ሶሪ ማይክል ክትሓት ትደሊ ኣለካ መስለኒ ፅቡቅ ናና ሰፊሕ እንዴት ርእስቲ ናይ ባሓቂ ኣፍኮርስ እቲ ፋሚሊ ጎነፅ ኢና ስድራ ቤት ጎነፅ ኢና ነምፂና እያ ዘለና ግን ካብቲ ሓደ እዚታት ፋክቱራት ወይ ድማ ደምፆ ዘላዕሎ ነገራት ኢና እንትንክፎ ዘለና ነዊሕ ርእስቲ ስለዝኾነ እዩ ክሓተካ ትደሊ ዘለኹ ኣፍኮርስ ሕጂ ኣብዚ ክትሪኦ ከለካ ብሓፈሽኡ ቅድም ተዛሪብናዮ ዒልና ኣሎ ነርና ኣብ ነቕሓት ከ እንድሕር ኣብዚ ደገ ምስ ወፀ ደቂ ኣንስትዮ ረቑትለይ ምዝ ናይ ዝዓዲ ባህልታት ገለገለ ፍጥነት ኣልይዎ ንርአዮ ወላ ኣብ ደቂ ተባዕትዮ ኣብቲ ናይ ባህልታት ምዕቃብ ኣብ ገለገለ እንታይ ርኢ ዝተውዕል ደቂ ኣንስትዮ ክስጎማ ርኢ ፍጥን ኢለን ነዚ ሕብረተሰብ ትፀፅብኦ ወሲደን ደየድልየን ከዓ ተኣልየን ኣብ ገለጋ ደቂ ተባዕትዮ ከዓ ኣለው ውርትለይ ስቲል ኣብቲ ናይ ድሕር ዝበለ ባህልታት ይምርኮሱ እዚታት ከም ስታቲስቲክስ ትሪኦ ነገራት ኣሎ ዶ ዋላ ከመይ ርኢኻዮ ወልንሱ መብዛሕትኡ ግዜ እቲ ሳይኮሎጂካል ሜክኣፕ ናህና ናይ ደቂ ኣንስትዮን ናይ ደቂ ተባዕትዮን ዝተፈላለየ ሳተን ኣስፊሐን ብዙሕ ነገራት እየን ዝርአ እጆም ዝበልካዮ ምስ መፃ ኣብዚ ቀልጢፈን ቋንቋ ዳርጋ ፒክ ዝገብራ ንሰን
توصعنا ስራሕ توصعنا الله خبزي أغني يشتي أنا زمان أذكر دك تواتي توصعنا الله خبزي نكرسي صارتك هذا الله غريب نو ردان له تي وزين انا وصع سلا زله يكون كنا انا من مسحاب في يستعد حبيرنا انا كنو نسر حتى كنت حق كنو حتى لنا يا أخذ الله ها كنت حق سي كنو حتى لنا يا أخذ الله اتحقس كنفلط لنا هو معناته أوكي مبزحته جزء نحن ندحرينا نحن هو اينا نابوتاتنا نابلنا ندحريت نخيد هو تبع الله نساتن جن حدثي ولا بتي من نوابرنا ندريو نسن حجب جزا قلعان عليها مساحة سرحة لو ندرق برا ثلاث أربع تسرح مالتي تاسكري بزحنا قرين أيوة سايز حق قبر يعني تبع الله حجي بتي سايكولوجيكال تناهم توهو تتنبأ بيني وسوسل زخون حجي رأي أنا ولا بزعب حدا نقر كنا حسب كلنا ون بيني حجي إزيتات جن بمنتاي إنا كنا رجاجس أن نقل بمزر رابنا الرجاجس بيهمي هو هين كن بها هلا هو ኣብዚ እቲ ፀገም ዝኾነና ዘሎ ኣነ ከም ወዲ ተባዕታይ ከም ደቂ ተባዕትዮ እንታይ ኢና ነጊረክን ድ ኣነ ከምዚ ተኾነ እየ ዝሓይሽ ዝብለክ ዘለኹ ኢልና ሕጂ ما ከምዚ وي وي ነገርናየን ነቲ ነገርናየ ሕጂ እሱ ኣብ ዳያሎግ ኣብ ምዝርራብ ኣብ ይህን ምሂን ኣይኮነን ዘብፅሓካ ዘሎ مريض لا يبصح كان يدلهم ነጊረክ እየ ዝነገርኩ ክፈፅም ጥራሕ እዩ اوكي ሕጂ እቲ ክንመሃሮ ዘለና ነገራት ብዙሕ ኣለዉ ንሕና ከም ደቂ ተባዕትዮ اوكي ጉድለት የለን ማለት ኣይኮንኩም ካብ ደቂ ኣንስትዮ እውን ይርከብ እዩ ዘይርከብ ኣይኮን هو حدا حجاب دك نستير سمعوا دك توعتي ذس كندا يو حق لني مثلا لني زبلون يسمع يعني ويدما ديت فتحيو ديت صباح دك قلبيو مش لك سام تايمز دي تات سمع ورتات الله خفتي كبابيخا سقاب كندين اب كوميتات اتوابو تات نصل تات كيس سقاب كبونت مصدو منتاي زي قرطر كاتن حجب زحات الله دك نسيو بدا يفلطو بفلطون قال وانت حقتات بتخكل دي انت ردي انا إذا عينت كلهم كلها كأني بس حد كان نتفقد الله هم قلت إحنا سكاب كنا إذا خجل الله وقتي قناة ويدا وانت تجمعت بك تحسب قلت مسرتها وساعته أنا خمس ريئة جنزبن مس جنزب زتات حازة زي متمانني توعتها ما بزحتك زي فلاي أبو لادن قال مس بس حكاده كنستيو بجزا مسقلعو يصنعها توسيخو تمرتين زقبرة حجي ود توعتها يسريحو خمسو خلو كم تني عدنا زي براد ارنر زبلو براد سوم سلا زبلو تجنزب سوم مقواصر وحجي انتاي وص بتي سبعي راح زخيد حجي سو زي متمان فتر نعملت قليح زبلو سدرا خاص لزلونا بسدران نقلتي شنا كتأمت ندحر زي كيل كان عملت نسدرا خاطر حق عنا عملت وين حوخانا حتى حوي حتى جن كم زخون له زيتاتي ما بزحتو جزيانة تقول زلعلو لا مرحبا كم أنا زعزوبة زلخو بزحفرة السما كل أبت ماتيريال أو نجارات ون بفلاي تندك نسيح حاتنا هاجي زسمعوا جي زستفلوا له نعملت عمد قول عمتي تمكاتي مات قال لي حجتي حدثت خداونتي كل زين نايم مجزاء نايم مقفاح حجزيتات قربت طلبات ناي دك انستيو بلعلي بلعلي تجنزبها وشناخات حجي نعبي غيد جقدم بزلكا غيركا ولا انا نتاز نبركا خدان حصيبكا يا سرير كاديو بلكا صبيكا املكعكا تمكات تقبل لو مجن انتايو وراي ترخيبو إذا تخدن لي همزي عنت حبري بحال تمكت مسيخهم عمت قلع هاي طرفه مع تقوالاتاتن بارتاتن فيديوتاتن يمتص حجسو كابت عقمها نلعل من باراتي فتر سلازلو بريشر فتر يا تصعنتاتي فتر لك مسات وسخ قلت زعابي حجي قبل تسمعوا انا مود دارابن حدنا ببيت سبات فلاي دكتور وعطي دكسيون كلها كاكلني ناي جزا حجي حدد ولا جزا جز مورجج داتو زحيل اخون معلوم مخبار المخفلو صقمات منص هلا كامش زي حجي جوجل سيت وتبعت فلا كاكلني كل يو ازيتات اذا نزاربو زلنا ديسكاشن حجي كفت حدا زارابي
ምውድዳር ኣብ ርእና ንሕዱ ሳልሲ ዓለም ክሪኦ ከለኹ ሕጂ ኣብ ምውድዳር ነብር ኣብቲ ናህና ክነድህድ ከለና ክሳብ ክንደይ ዘለና ምውድዳር ሕጂ እዚ ምውድዳር ክብለካ ከለኹ ብፍላይ ምንርዝ ኣሜሪካ ወላ ኣብ ኤውሮጳ ክህሉ ክእል እንድዩ ብዝሓፈሽኡ ግን ሓደ ዝበለፀ ገዛ ገዝ ናይ 400,000 ኣታዊኡ ውሕድ እዩ ወይ ክልተ ስራሕ ሰሪሑ ኣፎርድ ገብረኩም እታ ጓል ኣንስተይቲ ስካብ ክንደይ ገደ ፃወት ኣሎ እቲ ጎነፅ ኣብ ውሽጢ ተሓዳር والسو نتي جنزب واحد ناي جنزب يو تصعنت هذا فترة لك بزعب هذيك نزار كلنا حدا جزي هذا ما نسيح حوي حونا عمي شيء هو የኛ ህዝብ ደግሞ የማይኖርበትን ቤት እየገዙ ገለይሉ ስተያል ዕልለይ ምክንያቱ ሲ ከም ዝበልካዮ ኤሲቪስ ክንገዝእ ሰብዓይን ሰበይቲ 4x4 ማካን ክንገዝእ ዓበይቲ ገዛውቲ ካብ እናኹስተ ዝበለፀ ክንገዝእ ክንብል እቲ ውድድር ኣሎ ሕጂ ካብ ዓቕምና ንላዕሊ ብዙሕ ዕዳታት ንኣቱ እሞ ተፅዕኖ ይፈጥረልካ ማለት እዩ ገዛ ሕጂ እቲ ተፅዕኖ ወይ ሞርጌጅ ምኽፋል ድሕሸና ዋላ እቲ ካልእ ነገር ምግባር ኣብ ዝብል ምሰሓሓብ ይፈጥር ዕድለኛ ኣይገበርናን ካኒ ተፀባይ ስድራ ቤታት ሕብረተሰብካ ኣለና ማለት እዩ ኣብ ዓዲ ድዩ ብፈቅድኡ ፋዒሎም ዘለው ስደተኛታት ኣሕዋት ክህልው ይኽእሉ ወይ ቤተሰብ ሕጂ ንዖም ከተምፅእ ክድግፍ ክሳዕ መምፅኦም እውን ዝሰልጥ ሕጂ ትሕዝቶ ናይ ገንዘብ እናዋሓደ ወይ ይውሕድ ማለት እዩ ሕጂ እዚ ተፅዕኖታት ትፈጥር እዩ ሓደ ስሎ ካልኣይ 2-3 ስራሕ ዝሰርሑ ኣለዉ ገሊኦም ክሳብ 10-18 ሰዓታት ዝሰርሑ ኣለዉ ናብ መዓልቲ ሕጂ እዚ ኣብ ሂወት እውን የለዉ ማለት እዩ ኣብ ገዛ ደኺሞም መመፁ ድቃስ እዩ ድቃስ ሓደ ስሎ ካልኣይ በዓልቲ ቤት ድማኒ ስራሕ ክትረክበለክ ዝበሃል እውን ክመፅእ ክእል ገሊና ኣዴታት ሕጂ 2-3 ቆልዑት ኣልዮመን ቆልዑ ድን ካልያ ዋላ ክስራሕ ክኽእልሃ ስራሕ ውዒለን መፅአን ገዛኻ እንታይ ክገብራ ክእላ ዝበሃል ሕቶታት ሕጂ እሱ ተፅዕኖታት መፅእ ኣብ ገዛ ምግቢ ክሰርሕ ድያ ላውንድሪ ክትገብር ቆልዓ ውጭ እግራ እናኸደ ሕጂ እዚታት ኢና ዘይነስተውህለሉ ዘለና ዝብሎ ሕጂ ብፍላይ እቶም ደቂ ተባዕትዮ ሸነኻ ሕጂ እዚ ዘይምርዳእ ፈጥረልካ እዚ እውን ኣብታ ርእሲ ክስታይካ ቅሬታ ከልፈካ ደለይኮምኩን እዚ ንባዕሉ ዝገለፅካዮ ዓብ ዕዳ ክህልወካ ከሎ ኣብ ክልተ ስራሕ ክትኣትው ከለካ ግዜ ናይ ምሃብ ነቶም ቆለውዕ እውን ግዜ ትስእን ኣለካ ማለት እዩ እቲ ሓዳይ ትንክፎ ሳዕቤናት እቲ ንክና ጎነፅ ኣብ ደቅና ክሓልፍ ከሎ ስጋብ ዝረኣናይ ኣብ ዝሓለፈ 2 ዓመት ኣብ መንእስያትና ቫለንስ ናብ ነንሕዶም ናብ ካልእ ዴድላይ ጉዳይ ምካዶም ስጋብ ክንደይ ግደ ፍፅም እዚታት ፋይናንሻል ስትረስ ምኳንካ ወይ ከዓ ፀቕጢ ምሕዳር ግዜ ናይ ምሃብ ንደቅኻ ስጋብ ክንደይ በዚ ትሪኦ ዘለካ ስኻ ግደ ይፃወት ዓብይ ግደ እዩ ዘለዎ ድሓርቲ ምእላይ ቆልዓ ክንብል ከለና ምእላይ ህፃናት ናይ ኣደ ስራሕ ጥራሕ ኣይኮነን ናይ ኣቦ ግደ ኣለዎ ኣቦ እንድሕር ዘየልዩ ኣብ ሂወት ናይ ዝተወልደ ህፃን ወዱ ይኹን ጓሉ እቲ ናይ ኣቦ ተራ ይጠፋ ኣሎ ማለት እዩ ድሓር ከምዚ ክንጠቕሶ ፀናሕና እንድሕር 2-3 ስራሕ እናሰርሑ መፅኦም ደኺሞም መፅኦም ክድቅሱ ኮይኖም ወይ ቶም ቆልዑ ምስ ደቀሱ እንድሕር ዘይረኣዩ ኮይኖም እቶም ቆልዑ እቲ ሰንስ ኦፍ ሴኪሪቲ ዝበሃል እዚ ናይ ድሕነት ናይ ሴኪሪቲ ካኒ እቲ ፀጥ እቲ ናቶም ድሕነት ፀጥታ እዚታት ኩሉ ይጠፍእ ስለ ዘሎ እቲ ኣብቲ ኮንፊደንስ ናይቶም ቆልዑ እውን ይትንክፍ እዩ ወላ ኣብቲ ፍቅሪ ናይ ምሃብ እውን ግዜ ምኳኑ ናይ ምስሓት ርከብ ግዜ ፍቅሪ እዩ ግን እቲ ዝዓበየ ከዓ ንንዕኦም እቲ ሰንስ ኦፍ ሴኪሪቲ እቲ ሰንስ ኦፍ ሴፍቲ ንሱ ገና ህፃናት ከለዉ እዮም ዝደልይዎ ብፍላይ ድሓር ክፍርዘኑ ምጀመሩ ኣብ ሂወት እንድሕር ዘይፀኒሕና ክርሕቁና እዮም ክፈትኑ ንዓና ምክንያቱ ዘይንፈልጦ ባህርያት ሕጆም እዮም ክኸዱ ክፀንዑ ቤት ትምህርቲ ዝፀልዎም ድዩ ባዕርክቶም ኣብ ከባቢኦም ዝፀልዎም ድዩ ዝርእይዎ ኣብ ቴሌቭዥን ኣብ ካልእ ዝርእይዎ ድዩ ዝፀልዎም ሕጂ ክጉብዙ ክፍርዝኑ ምጀመሩ እናረሓቁካ እዮም ክኸዱ ክጅመሩ ሕጂ ገለገለ ቆልዑ ዝከረኒ ሽም ከይጠቐስና ሓደ ሓውና ሓደ ግዜ እንታይ ይብለኒ
ሰሙን ኸውን ከይረኣየቶ ጓል ምክንያቱ ምሸት ይኣቱ ደቂ ሾም ፀንሕዎ ንግሆሱ ደቂ ሾ ከሎ ቶም ቆልዑ ትምህርቲ ከዱ እጂ ሓደ ዊኬንድ ምስ ረኣየቶ ኣቦይ ኣነስ ድሓር ግዜስ ከይገጌካ እየ ዝፈርሕ ኢላትኒ ይብለኒ ኣብ ክንዲዚ ስለዚ እንታይ እዩ ኣብ ሂወተይ የለኻን ስጋ ትብሎ ዘሎ መርሓባ እያ ትብሎ ዘሎ የለኻን ፅባሕ ንጎስ ልክዕ ከምቲ ካልእ እጓና ዝሪኦ ዝገጥመኒ ንዓኻ እውን ዘይከለልየካ ክእል እየ ኢላ ህፃን ቆልዓ ትዛርቡ ሕጂ እቲ መልእክቲ ክሳዕ ከምዚታት ኣሎ ቶም ቆልዑ ዘስተውህሉሉ መርሓባ ሶቲ ቁጠባዊ ፀገማት ወይ ድማ እቲ ቁጠባዊ ኣብ ምውድዳር ምህላው ስጋብ ክንደይ ኣብ ደቅኻ ከይተረፈ ድሓላይ ክንትክፎ ኢና ሳዕቤናት ትመፅ ዘለዉ ኣብ 17 16 18 ምስ ኮኑ እንታይ ንሪኦ ኣለና ንዝብል ክንትክፎ ኢና እዚ ብሓፈሹ እንታይና ኣብ ማተርያልስ ወይ ድማ ኣብቲ ውድድራት ኣብ ውሽጢ ሓዳርን ምስ ካልኦት ሓዳር ዘለዎም ምውድዳርን ንዑ ደምፆ ፀገማት ኢኻ ክትገልፀና ኢኻ ካብዚኣ ቀፂልና ኣይትን ካብታ ካልአይቲ ክፋል እውን ክንገይድ ኢና ካልእ ከንታይ ትብሎ ትኽእል ሕጂ መብዛሕትኡ ግዜ ኣበይና ነተኩር ዘለና ኣብ መንጎ ክልቲኦም ዘለዎ ደምፆ ፀገማት ኢና ነምፆ ዘለና ሓደ እቲ ዝምድናዊ ዝገብሮ ብስድራ ቤትን ካልኣይቲ ውድድራት ናይ ቁፅፅርን ባህርያት ነቕሓት ዋላ ደቂ ኣንስትዮን ደቂ ተባዕትዮን ኣብዚ መፂኦም ደቂ ኣንስትዮ ቀልጢፈን ኣዳፕት ወይ ድማ ቀልጢፈን ነዚ ሕብረተሰብ እዚ ዘፅቡቅ ርአን ጎያ እሱይታት ብክልቲኡ እውን ዋላ ኣብ ደቂ ኣንስትዮ እውን ሰሚዕና ኣብዚ መፅእ ኢኻ እኹል ሓበሬታ ኣለዎን ዶ ሕጂ ኣብዚ ሓደ ግዜ ዝሪኦ መፂኡ ኦሪንቴሽን ዘይምህላው ናብዚ ምሳሌ መፂኡ ጋሻ ሰብኣይን ሰበይቲ መፂኦም ካብ ሱዳን ከምቲ ኣቲን ካብታ ቀዳመይቲ እኳ ተንኪፍያ ነይረት ተጋጊ እቲ ኣብዚ ፀንሐ እውን ንዕኦም ባይታ ዘይምፍጣር ከመይ ኢልካ ምዚ ናይ ዓዲ ቆልዓ ክትዕቢ ኣብዚ ናብ ሱዳንን ወይ ኣብ ኤርትራ ወይ ድማ ዝተፈላለዩ ኣፍሪካ ናይ ስደተኛታት ቦታት ኮንካ ሓደ ይኮነን እዚ ከስጋብ ክንደይ ገለ ይፃወት ሓደ ይኮነን ረዳት ካላታሕተይ ሓደ ይኮነን እስኪ ቁርባ ብራያ ግን ኦሪንቴሽን እዚ እቲ ኦሪንቴሽን ዘይምህላው ግደ ኣለዎ ፀገም ዘሎ እንታይ እቲ ብዝፀንሐ ሕብረተሰብ ግደ ክፃወት ይኽእል እዩ ዝበሃል ነገር ኣሎ ግደ ክፃወት ይኽእል እዩ ልክዕ እዩ ግን እቲ ማሕበረሰባት ኣብዛ ዓዲ ዘለውን እንዳሪእኻዮ ብወለንተኛታት እዩ መብዛሕትኡ ዝስራሕ ቮለንቲርስ እጂ እቶም ቮለንቲርስ እውን ገዛ ርሱ ተተንኪፍና ኢና ኩላህና እውን ኩላህና መነባብሮና ስለ ውጥጠና እቲ ንህቦ ዓይነት ግዜ ድዩ እቲ ኳሊቲ ናይቲ ንህቦ ኣገልግሎት ኣበርክቶታት ድዩ ኣብ እዋኑ ዘይምርካቡ ኣሎ ሕጂ ልክዕ እቶም ዝፀናሓና ኢና ክንሕግዝ ንኽእል ግን ተዓቅምታት ከዓኒ ተረድኦት ዳርጋ ተቀራረብና ስለ ዝኾና እቲ ክንህቦ ንኽእል ሓበሬታታት ብእንግሊዝ ይክኸውን ማለት እዩ ሕጂ እቲ እንግሊሽ ድማ ናይ ቋንቋ ደረታት ስለ ዘሎ ባርየር ስለ ዘሎ ንሱ ድማ ዘይክርድአን ዘይክቕበልዎ ይኽእል እዮም ግን ሓድሽ ኮንካ ከዓኒ ሓደ ሓደ እዋን እቲ ትረኽቦ ሓበሬታታት እውን ብዙሕ ስለ ዝኾነ ካብ ዓቕምኻ ንላዕሊ እዩ ስታይ ዝኸውን ኦቨርዌልም ገብረካ እዩ እጂ ሪቴን ትሕዞ ዓይነት ሓበሬታታት እቲ ዝተመርፅ እቲ ብቐረባ ዝጠቕመካ ነገራት ኢኻ ትመርፅ ትጅምር ሕጂ ብዛዕባ ስራሕ ብዛዕባ ትምህርቲ ሓረስ ይርአያ ስለ ዘለዋ ንኣብነት እንዳ ሓደ ሓው እንዳ ሓደ ሓንቲ ሃብቲ ተዓዲመን እንድሕር ከይደን ዝርእይዎ ዘለዉ ስታት ቢሎም ከዓኒ እቲ መነባብሮ ይውጥጦም ማለት እዩ እዚ ዓድኻ ከምዚ ትሪኦ ብኮንሱመር ኢኮኖሚ ስለ ዝኾነ ድማ ስታይ ይብሉን ዝሰርሕ ኣለካ ማለት እዩ ዝሰርሕ ኣለካ ብለካ ቀሊል ኣይኮነን እሞ ድሓን ዘደንግል ሓወይ ዳሃሲስናያ ኢና ዘለና እቲ ኣብ ውሽጣዊ ኣብ ክልቲኦም ዘሎ ስኒታት ፀገማት ብቁጠባዊ ድዩ ብኣሬንጅ ሜሪጅ ድዩ ወይ ብምውሳብ ብመፀ ካብ ሰጊርና እውን ኣብቲ ዘሎ እዋን ብዛዕባ ሕብረተሰብ እንታይ ገለ ፃወት ከምኡውን ግዜ እንተረኪብና እውን ኣብ ደቅና እንታይ ዓይነት ንሪኦ ኣለና እቲ ንሕና ስኒት ዘይምህላው ኣብ ደቅና ከመይ ዝሓልፍ ኣሎ ንዝብል ኣብታ ካልአይቲ ክፋል ክንድህስሳ ኢና ናይ ሎሚ መዓንቲ ግን ኣይተንከ ንእሽተይ ተንኪፍና ኣለና ኣብ ውሽጥና እንታይ ካብቲ ሓደ ፀገማታት እንታይ መፅኡ ኣብ እንታይ ኣብፅሓና ኣሎ ንዝብልና ተንኪፍናዮ እሞ ነዚ ኣመዛዛሚ እንታይ ኣላትካ ነዛ ናይ ሎም መዓንቲ ተንከፍናዮ
نزلنا لو معناتها أنا إلي نامتا زمس أبتي إهين مهين مبال بهالتاتنا إنا خنا دهب زلنا بهالاي إهين مهين مبال مزرراب ባህሊ ቦታትና እያታትና ማለት ናይ ቀደም مس نحنا نهبو كهلو خلون دي ቀንዲ ከዓኒ እቲ ባህሊ ናይ ምዝርራብን ናይ ምልዛብን ዝበሃል ነገር ድሓር ቀዳምነታትና ምልላይ ከዓ ኣገዳሲ እዩ መርሓባ ቀዳምነተይ እንታይ እዩ ኣነ ማኪና ምግዛእ ድዩ ቀዳምነተይ ገዛ ምግዛእ ድዩ ዋላ ጥዒቲ ዝኾነ ስድራ ቤት ደቀይ ብፅቡቅ ገይረ ምክስኳስ እዩ መርሓባ ስለንገድ ሓወይ ብጣዕሚ እየ ደመስግነካ ርሑስ ኣውደ ዓመት እናተመይኖ ርሑስ ሓድሽ ዓመት ኣብ ዝመዘሎ ሰንበት ድማ እታ ካልይቲ ሳልሰይቲ ክፋል ብዛዕባ ሕብረተሰብና ክሳብ ክንደይ ግደ ኣለዎ ኣብዚ ማሕበረኩማት ኣሎ ዝተፈላለየ እስካብ ክንደይ ከግደ ትፃወት ኮርስ ሰጊርና እውን ኣብ ደቅና እንታይ ሪዛልት እዚ ውፅኢት ንሪኦ ኣለና ዝጎነፀ ናይ ምህላው ኣብ ክልተ ፅውናት ዘለዎ ፍቑራት ክንተቕሰይና ሞ ብጣዕሚ የመስግነካ ርሑስ ሓድሽ ዓመት ሽግር የለን ርሑስ ሕቢር ማይክል مرحبا يقنلي سلام عافية نعقان سدرها كله مرحبا يقنلي قبرز الله خا مسجن مرحبا يقنلي